ከመይ ጸኒሕኩም ክቡራት ሰማዕትና? ምሉእ ትሕዝቶ ዜና እንሆ። ኣንባቢ ዜና ዳናይት ተስፋዝጊ። በርእስታቱ ክፍልም። ሚኒስተር ጥዕና ግብጺ ኣብ ኤርትራ ናይ ስራሕ ምብጻሕ ፈጺማ። ኣብ ንኡስ ዞባ ቀሮራ ተሳታፍነት ተምሃሮ ኣብ ትምህርቲ ርኡይ ዕቤት ኣመዝጊቡ። ኣብ ንኡስ ዞባ ጸሮና ኣድማዒ ወፈራታት ልምዓት ይሰላሰል ኣሎ። ኣብ ሓፈሻዊ ምርጫ ሪፓብሊክ ደቡብ ኣፍሪቃ ሰልፊ ሃገራዊ ኣፍሪቃዊ ባይቶ ተዓዊቱ። ክሊማዊ ለውጢ ንምግታእ ዝተበጽሐ ስምምዕ ዛጊት ከድምዕ ከም ዘይከኣለ ተገሊጹ። ዝርዝራት ዜና። ሚኒስተር ጥዕና ሪፓብሊክ ግብጺ ዶክተር ሃላ ሙስጣፋ ኣልሰይድ ብቕድሚ ትማሊ 11 ጉንበት ኣብ ኤርትራ ናይ ስራሕ ምብጻሕ ፈጺማ። ሚኒስተር ጥዕና ኣሚና ኑር ሕሴንን ሚኒስተር ሃላ ሙስጣፋን ኣብ ሆቴል ኣስመራ ፓላስ ኣብ ዘካየድዎ ርክብ፣ ኣብ መንጎ ክልቲአን ሃገራት ኣብ ጽላት ጥዕና ብዛዕባ ዝጸንሐን ኣብ መጻኢ ዝምዕብልን ዝምድናን ምትሕግጋዝን ዘተኮረ ዘተ ኣካይደን። ብዘይካዚ ክልቲአን ሚኒስተራት ብኣምባሳደር ሪፓብሊክ ግብጺ ኣብ ኤርትራ ሚስተር ያስር ዓሊ ማሕሙድ ከምኡውን ሓለፍቲ ሚኒስትሪ ጥዕና ተሰንየን ኣብ መወከሲ ሆስፒታል ኦሮታ፣ ሆስፒታል ደንበ ሰምበል ከምኡውን ሆስፒታላት ሓሊበትን ብርሃን ዓይንን ብምብጻሕ ንሓፈሻዊ ኩነታቱን ዝህቦ ኣገልግሎታትን ኣብ ዝተዓዘባሉ ብዛዕባ ብልጫታቱን ሕጽረቱን ብክኢላታት መብርሂ ተዋሂብወን። ሚኒስተር ኣሚና ኑር ሕሴን ብዛዕባ ዑደት ሚኒስተር ጥዕና ግብጺ ዶክተር ሃላ ሙስጣፋ ንኤሪና ኣብ ዝሃበቶ ሓበሬታ፣ ኣብ መንጎ ኤርትራን ግብጽን ዝጸንሐ ምትሕግጋዝ ዘደርዕ ምዃኑ ብምጥቃስ፣ ነቲ ዛጊት ኣብ ሕክምና ዓይንን ስንን ክካየድ ዝጸንሐ ምትሕግጋዝን ተመክሮ ናይ ምልውዋጥ መደባትን ኣብቲ ካልእ ዓውድታት እውን ንምስፍሑን ንምምዕባሉን ኣስተዋጽኦ ከም ዘለዎ ገሊጻ። ሚኒስተር ሃላ ሙስጣፋ ብወገና፣ ዘመናት ንዘቑጸረ ታሪኻዊ ዝምድና ኤርትራን ግብጽን ብምጥቃስ፣ እዚ ዑደት እዚ መቐጸልታ ናይቲ ሰብ መዚ ክልቲኡ ሚኒስትርታት ክገብርዎ ዝጸንሑ ምብጽጻሕ ኮይኑ፣ ነቲ ዝጸንሐ ምትሕግጋዝ ናብ ሓድሽን ዝሰፍሐን መድረኽ ንምስግጋሩ ዝዓለመ ምዃኑ ኣብሪሃ። ኤርትራ ኣብ ተመሓላለፍቲ ሕማማት ዘመዝገበቶ ዓወት ዝድነቕን ግብጺ ዓቢ ተመክሮ ክትቀስመሉ እትኽእልን እዩ ዝበለት ዶክተር ሃላ፣ ሃገራ እውን ኣብ ምጥፋእ ሕማም ወይቦ ዘመዝገበቶ ገስጋስ ንኤርትራ ተመክሮ ክኸውን ከም ዝኽእል፣ እዚ ምልውዋጥ ተመክሮ ድማ ነቲ ኣብ ዝተፈላለየ መዳያት ዝጸንሐ ዝምድና ዘደርዕ ምዃኑ ሓቢራ። ኣብ መወዳእታ ሚኒስተር ኣሚና ኑር ሕሴን ንክብሪ ሚኒስተር ሃላ ሙስጣፋ ኣብ ሆቴል ኣስመራ ፓላስ ኣብ ዝተገብረ ናይ ድራር እንግዶት ንባህልን ታሪኽን ህዝቢ ኤርትራ ዝገልጽ ህያብ ኣበርኪታትላ። ሚኒስተር ኣሚና ኑር ሕሴን ኣብ 2010 ኣብ ግብጺ ተመሳሳሊ ዑደት ኣካይዳ ምንባራ ይዝከር። ኣብ ንኡስ ዞባ ቀሮራ ዝርግሐ ኣገልግሎት ትምህርቲ ንምርግጋጽ ብዝተኻየደ ጻዕሪ ተሳታፍነት ተምሃሮ ርኡይ ዕቤት ከም ዘመዝገበ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሓመድ ዑስማን ዓሊ ንኤሪና ገሊጹ። ኣብ ጽባሕ ናጽነት ኣብ ውሱን ከባቢታት ዝተሓጽራ ኣዝየን ውሑዳት ኣብያተ ትምህርቲ ምንባረን፣ ኣብ ዝሓለፈ ናይ ናጽነት ዓመታት ግን ብምውህሃድ መንግስትን ህዝብን እቲ ዝርግሐ ከም ዝሰፍሐ ዝጠቐሰ መምህር መሓመድ ዑስማን፣ ብውሑድ ሚእትታት ዝጀመረ ቁጽሪ ተሳታፍነት ናብ ልዕሊ 1400 ደይቡ ከም ዘሎ ሓቢሩ። ኣብ ምምሕዳራት ከባቢ ፈልከትን ዜሮን ካብ ጥሪ ክሳብ ጉንበት ክመሃሩ ዝወጸ ምስቲ ከባቢ ዝሰማማዕ ካላንደር ኣብ ምዕባይ ተሳታፍነት ኣስተዋጽኦ ከም ዝገበረ ብምሕባር ድማ፣ ኣብ ቅድመ ትምህርትን መደብ ትምህርትን ዓበይትን ምዕሩይ ተሳታፍነት ደቂ ኣንስትዮ ንክህሉ፣ ከምኡውን ተምሃሮ ምስ ቴክኖሎጂ ተመዓራርዮም ንክኸዱ ይስራሕ ምህላዉ ኣብሪሁ። መምህር መሓመድ ዑስማን ኣስዒቡ፣ ሰበኽ ሳግማዊ ህይወት ገና ፍታሕ ብዘይምርካቡ፣ ክመሃሩ እናተገበኦም ካብ መኣዲ ትምህርቲ ዝረሓቑ ቆልዑ ስለ ዘለዉ፣ ነዚ ብድሆ እዚ ንምፍታሕ ውሁድ ጻዕርን ጎስጓስን የድሊ ከም ዘሎ ጠቒሱ። ኣብ ንኡስ ዞባ ቀሮራ ሰለስተ መዋእለ ህጻናት፣ 10 ናይ መባእታ፣ ሰለስተ ማእከላይ ደረጃ፣ ሓደ ድማ ካልኣይ ደረጃ፣ ብድምር 17 ኣብያተ ትምህርቲ ኣለዋ። ኣብ ንኡስ ዞባ ጸሮና ብምትሕብባር ህዝቢ፣ ኩባንያ ህንጻ ኣስፔኮን ኣብቲ ከባቢ ዝርከባ ኣሃዱታት ሓይልታት ምክልኻልን ሰፊሕን ኣድማዕን ወፈራታት ልምዓት ይሰላሰል ኣሎ። ብመሰረት ሓበሬታ ወኪል ኤሪና፣ በቲ ካብ ወርሒ መጋቢት ኣትሒዙ ዝሰላሰል ዘሎ ዕማም ብውሕጅ ተበላሽዩ ዝጸንሐ ተነጻፊ ቢንቶ ብደገፍ ማሽነሪ ተጸጊኑ ኣሎ። ኣብቲ ስራሕ ዝተረኽቡ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ዝተሳለጠ ዕማም ኣብ ዕለታዊ ምንቅስቓስ ነበርቲ እቲ ከባቢ ብምጥቃስ፣ ነቲ ወፈራ ብዝሰፍሐ ንምቕጻሉ ዘለዎም ድልውነት ድልውነት ኣረጋጊጾም። ብተመሳሳሊ ኣብ ጓንደ ዝተባህለት ዓዲ ወፈራታት ምዕቃብ ማይን ሓመድን ከምኡውን ምርጋእ መሬት ተሰላሲሉ። እዚ ድምፂ ሓፋሽ ኤርትራ እዩ። ዜና ወጻኢ። ኣብ ሪፓብሊክ ደቡብ ኣፍሪቃ ክካየድ ኣብ ዝቐነየ ሓፈሻዊ ምርጫ ኣብ ስልጣን ዝጸንሐ ሰልፊ ሃገራዊ ኣፍሪቃዊ ባይቶ ማለት ANC 57.5 ሚእታዊት ድምፂ ብምርካብ ተዓዊቱ። በዚ ድማ ነቲ ሰልፊ ክመርሕ ዝጸንሐ ፕረዚደንት ሲሪል ራማፎዛ ንዝመጽእ 5 ዓመታት ኣብ ስልጣን ክጸንሕ እዩ። ሰልፊ ሃገራዊ ኣፍሪቃዊ ባይቶ ካብ ጠቕላላ 400 መናብር ባይቶ ኣብ 230 ተዓዊቱሎም። ይኹን እምበር እዚ ናይ ሎሚ ዓመት ውፅኢት ካብቲ ናይ ዝሓለፈ ዓመታት ዝተሓተ ምዃኑ ኮሚሽን ምርጫ እታ ሃገር ኣፍሊጡሎም። እቲ ሰልፊ ኣብ ምግታእ ብልሽውና፣ ሽቕለት ኣልቦነት ከምኡውን ምብርባር ቁጠባ ከምቲ ዝድለ ይሰርሕ ከም ዘየለ እዮም ተቃወምቲ ሰልፍታት ሪፓብሊክ ደቡብ ኣፍሪቃ ዝወቕሱ። ሰልፊ ሃገራዊ ኣፍሪቃዊ ባይቶ ድሕሪ ምፍራስ ስርዓት ኣፓርታይድን ምፍታሕ ኔልሰን ማንዴላ ካብ ማእሰርትን ካብ 1994 ጀሚሩ እዩ ነቲ ሃገር ዝመርሕ ዘሎ። ክሊማዊ ለውጢ ንምግታእ ኣብ 2016 ኣብ ፓሪስ ፈረንሳ ዝተበጽሐ ኣህጉራዊ ስምምዕ ዛጊት ከድምዕ ከም ዘይከኣለ ውድብ ሕቡራት ሃገራት ኣፍሊጡ። ዋና ጸሓፊ እቲ ውድብ ኣንቶኒዮ ጉተረሽ ብቅድሚ ትማሊ 11 ጉንበት ኣብ ኒውዚላንድ ኣብ ዝሃቦ መግለጺ፣ እቲ ስምምዕ ብዘይምትግባሩ ሳዕቤናት ናይቲ ተርእዮ በብእዋኑ እናዓረገ ይመጽእ ከም ዘሎ ኣፍሊጡ። ነቲ ስምምዕ ንምስማር ህጹጽ ስጉምቲ እንተዘይተወሲዱ ኣብ ቀረባ መጻኢ ሰብኣዊ፣ ከባብያውን ማሕበረ ቁጠባውን ቅልውላው ክብእስ ከም ዝኽእል እዩ ሚስተር ጉተረሽ ኣጠንቂቑ። ብመሰረት እቲ ኣህጉራዊ ስምምዕ ክሊማዊ ለውጢ ንምክልኻል ንመጠን ዓለማዊ ሙቐት ካብ 1.5 ዲግሪ ሴንቲግሬድ ከይልዕል ንምግታእ እዩ። ይኹን እምበር ብፍላይ እተን ብቁጠባ ዝበልጸጋ ሃገራት ነቲ ስምምዕ ዕሽሽ ብምባል ይነጥፋ ብምህላውን ክሊማዊ ለውጢ ኣብ ሓጺር እዋን ክግታእ ዘሎ ተኽእሎ ጸቢብ ምዃኑ ክኢላታት ኣከባቢ ይእምቱ። ብደረጃ ዓለም ሳዕቤናት ክሊማዊ ለውጢ እናወሰኸ ይመጽእ ከም ዘሎ ጸብጻባት ይጠቕሱ። ዘኽበርኩም ሰማዕትና ዜና ኣብዚ ፍጸም።